كما يتمسيو زينا كسمعكم. ناي أمريكا منستر قدات وصاي ناي إثيوبيا قيتشت كبقعن ناي سلام لزب كجمرنا اللويلام. منستر وصاي أنتوني بلينكن لما أنت عربي كم زغلصو عبي إثيوبيا كايت زلو كبقع اللو ناي سلام دردر دما بزي وعال حدر بزي زخونه يخون كدما كونات كجمر اللو إلام بتويتر أبزرقحو ملختي. هو حات كاب كلات أمحاران عفارن ملوء بملوء انتد آزي وصيون يكايد زلو مطقعتي تطو تزيبيلون زخونه يخون دردر ككايد كم زي يخيل منستر فتحي إثيوبيا دكتور جيديون تيموتيوس لما عنت عربي أب أوانا يقدايات عملكتهم لمنستر قداي وصائن كالوت كالاتن أبزهو مبرهي بام هو حات أب أديس أبان كالوت كتماتاتن مطقعتين مفتصام يعلم كم زلو چبوط نايدحن النت حبريتا كم زبصحهم زغلصون السوم أواج حصوص اوان مؤواجو توسخ حيلي نموداب زحقزي لهم بمربب حبريتا بفيرتوال أبيلو أبستوها بمجلسي حد عمد زوصره أبسمين إثيوبيا يكايد زلو كوينات من كاليو نمينستر قدات وصائن علم لخا ميديان مبرهي بمالو مسحوحات دردر نمكياد انتنا أسا حوحات ننصحان زيغاتات يساقيلو ألو كابزبالو كللات عفارن أمحاران كوصا ألو بتوسخ دما انتو حدا زنحه هوكتن مطقعتن بدليتو تطو كبلولو إلام وهابت قال قدماي منستر بلينسيين بوغنن فدرال منغستن هوحاتن بمعرع مرأي زتقاقي أملاها اختارلو بزخونه يخون أمانغو تمساسلتي أكالات زقبر ركب تغيركو سريبلون بحق منغستي حلافنا ستوهاو منغستي يو بحقي نايتهاجر أشبار استبهال عطو قجلة ببقوع زي يخوننيو إلان يبل سبساب سمنيش يقويه تشعات تقام تقجلتات إثيوبيا أو واشنطن دي سي تمرت سر منغست متياشم زيغلت سنسرعات مفرام رويترز لما عن تعربي بغط تافنوا أغربوا Associated Press كم زس أبصبه دما حيلتات تجراي مس كالوت عطقاتن تقام تقجلتاتن بمخان دحرينا حدا عمد أعناوي كوينات بوليتكاوي سجرن مكياد أنصار قدماي منستر إثيوبيا أبي أحمد تمرت فتيرام التحبابرتي كم زبالو لما عن تعربي أو واشنطن أبسن سرعات مفرام أبزحز أوان أبغوني حيلتات تجراي كويني يواقع زلو سراويت نسألنت أورومون كاب كالوت كبابيتات تهاجر زموسو كالوت شو عت تقجلتاتن زحاقو فيو Associated Press إبيك علوم ذهبو التحبابرتي اتحادش جنبار حبرة فيدراليستين كونفدراليستين حيلتات إثيوبيا نتوم قدماي منستر بغلطف نمقلاي أب إثيوبيا ناي سججر مسرح نممسرات إيدالي يبلو كابناي تجراي جوجل التحباري يوهانس أبرها تمال حاموس كم تزاربو اتغص على الدرجة مس هاجرات دبلوماتن عالم لخا تواسعتن أب إثيوبيا وصان نمرخاب مجماري يلو اتتمرت بوليتيكاون وتادراون مخانون وسيخ حبير الله وهاب قال سراويت نصانت أورومو زخونه عودا تربي نقدماي منستر أبي نمراد ديو تباهيلو تحاتيتو كنتات منغست إثيوبيان أبزغصلو سومنات زفتر في السامتاتن يوم زوسن وكبل ملسو أبي تقاليو سلاماون سروع سججر انتهى لئي مرجانا كبل وسيخ حبيرو وهابت قال قدماي منستر أبي بلينسيوم تمال حاموس بتويتر أبزرق حتى ملختي إثيوبيا نزجمرتو ديمقراساوي مسرح زنصقو كابتوان أكال زتنصلو نهنصت ديمقراساوي سرعات كخونو أي خلوني لا كالوت أبلات تتمرت ناي عفار أبيتاوي ديمقراطيك جنبار ديمقراساوي منقصقاس أغو منقصقاس نصانت حزب بنشانغول سراوت نصانت حزب غامبيلا ديمقراطيك بارتي قمانت ብሔራዊ ነጻነት ግንባር ሲዳማን ናይ ሶማሊያ ክልል ተቃዋሚን ከም ዝርከብዎም ኣተሓባበርቲ ይገልጹ እቲ ጥምረት ይምስረት ዘሎ ናይ ዩናይትድ ስቴትስ ፍሉይ ልኡኽ ጀፈሪ ፌልትማን ኣብ ኣዲስ ኣበባ ምስ ላዕለወ ሰበስልጣን መንግስቲ ይራኸቡን ብዘይወዓል ሕደር ተኽሲ ጠጠው ክብልን እቲ ኩናት ከብቅዕን ዝርርብ ክካየድን ጻውዒት ይቐርብ ኣብ ዘለሉ እዋን እዩ እቲ ኩናት ኣብ ሕዳር 2020 ኣቋፅራ ፈረንጂ ካብ ዝጅምር ኣሽሓት ሰባት ተቓቲሎም እዮም ኢትዮጵያ ናብ ድርኩኺት ጥፍኣት ሰብኣዊ መሰላትን ሰብኣውነትን ተምርሓላ ክብል ዓለም ለኸ ተሓላቕ መሰላት ኣምነስቲ ኢንተርናሽናል ሎሚ ኣጠንቂቑ እቲ ጉጅለ ነዝበለ ብሰንኪቲ ምስ ጎንፂ ትግራይ ዝተተሓሓዘ ዘሎ ምዕባለታት እዩ 4 ሕዳር መንግስቲ ኢትዮጵያ ንሰብኣዊ መሰላት ዝቅይድን ንነጻነት ስርዓተ ፍትሒ ዘስግእን ሓድሽ ህፁፅ ስልጣን ንርእሱ ሂቡ ዝበለ ኣምነስቲ ኢንተርናሽናል ኣብ ማሕበራዊ ሚድያ ዝወፁ ዘርኣዊ ጎንፂ ዘተባብዑ ጽሑፋት ምውሳኾምን ሰበስልጣን መንግስቲ ሰላማውያን
ሰባት አንጻር ህዝባዊ ወያነ ሓርነት ትግራይን ሰራዊት ሓርነት ኦሮሞን ብረት ከልዕሉ ምጽውዖምን ዘሻቀል እዩ ኢሉሎ ቅድሚ ሓደ ዓመት ኣብ ኢትዮጵያ ዝጀመረ ቅልውላው ሰብአዊ መሰላትን ናብ ካልእ ክፋልተ ሃገር ተጋፊሑ ዝበለ ኣምነስቲ ኢንተርናሽናል እቲ ኩነታት ካብ ቁፅር ወጻኢ ከይኸውን ጠጠው ንምባል ሰበስልጣን ኢትዮጵያ ብህፁፅ ሰብአዊ መሰላትን ዓለም ለኸ ሰብአዊ ሕግታትን ምኽባሩ ከረጋግጽሎም ኢሎም ኣለዉ። ዶፕሮስ ሙቼና ኣብ ኣምነስቲ ኢንተርናሽናል ዳይሬክተር ምብራቕን ደቡባዊ አፍሪካን ንሰራዊት ምክልኻል ኢትዮጵያ ንምድጋፍን ብመንግስቲ ኣሸባሪን ንዝተባሃሉ ሕወሓትን ሸኔን ዝኹንኑን ሰልፍታት ኣብ 19 ከተማታት ኦሮሚያ ተኻይዱ። እቲ ሰልፊ ዝተኻየደ ኣብ መላእ እታ ሃገር ህፁፅ ኣዋጅ ድሕሪ ምእዋጅ እዩ። ዝተፈላለዩ ሃገራትን ዓለም ለኸ ትካላትን ኣብ ሰሜን ኢትዮጵያ ይካየድ ዘሎ ኩናት ብሰላማዊ ክፍታሕ ኣብ ምጽዋዕ ይርከቡ ይብል ጸብጻብ ፀሃይ ዳምጠው። ኣብ ሱዳን ሲቪልን ዝመርሕ መንግስቲ ብምዕላው ስልጣን ዝሓዙ ጀነራል ፈታሕ አልቡርሃኒ ንገለ ኣባላት ዝተባረሩ መንግስቲ ቀዳማይ ሚኒስተር ዓብዱላህ ሐምዶክ ፈቲሑ። እዚ ከምዚ ኢሉ እናሃለወ ቀዳማይ ሚኒስተር ሐምዶክ ሕዚ እውን ኣብ ገዝኦም ተኣሲሮም ይርከቡ። ኣብ ጥቅምቲ ኣብ ዝተኻየደ ናይ ተቃውሞ ሰልፊ ዝተኣሰሩ ሕዚ እውን ኣብ ቤት ማእሰርቲ ከም ዝርከቡ ተፈሊጡሎ። ኣገልግሎት ዜና ፈረንሳይ እቲ ወታደራዊ ሓይሊ ኣብ ሱዳን ሓድሽ መንግስቲ ምጥያሹ ትማል ሐሙስ ጸብጺቡሎ። እቲ ዜና ግን ክሳብ ትማል ሐሙስ ንህዝቢ ሱዳን ኣይተገለጸን። ኣብ ሞዳታ ናይ ቴክሳስ ጥንሲ ናይ ምንጻድ ሕጊ ደቂ ኣንስትዮ ጥንሲ ክሰዳእ ሕጋዊ ምዃኑ ንምውሳን ኣብ ሶምን ኣብ ዋና ከተማ ናብ ዝርከብ ጠቕላሊ ቤት ፍርዲ ዩናይትድ ስቴትስ ቀሪቡሎ። ሓገግቲ እቲ ላዕለዋይ ቤት ፍርዲ ነቲ ሕጊ ክነጽጎ ትማል ሐሙስ ካብ ክኢላታት ምጉጥ ሰሚዖም ኣለዉ። ንዝሓለፉ ልዕሊ 2 ኣዋርሕ ኣብ ስራሕ ዝውዓለ ሕጊ ኣብ ጠቕላሊ ቤት ፍርዲ ቀሪቡሎ። ብመሰረት ማዕቀን ርእይቶ ህዝቢ መብዛሕትኦም ኣሜሪካውያን ንመሰል ምንጻል ይድግፉ። ዜና ኣብዚ ይፍጸም። ዜና ክትሰምዑ ጸኒሕኩም ካብ ገብረ መድህን ይቐኒልና። እዚ ድምፂ ኣሜሪካ እዩ። ናብ ድሕሪ ዜና ክንሓልፍ ክቡራት ሰማዕቲ። ኣብ መላእ ዓለም ዝርከቡ ተወለድቲ ክልል ትግራይ መንግስቲ ኢትዮጵያ ኣብ ልዕሊ ዕጡቓት ትግራይ ዝኣወጆ ኩናት ቀዳማይ ዓመት ትማሊ ብሰላማዊ ሰልፊ ዘኪሮም ምውዓሎም ትማሊ ኣብ ዜናና ሓቢርና ነርና። ሰራፍ ሰሃይ ነቲ ኣብዚ ከባቢና ዝተገብረ ሰልፊ ተኸታቲላቶ ንሎሚ ድማ ዝስዕብ ኣለዋ። ፌደራላዊ መንግስቲ ኢትዮጵያ ንክልል ትግራይ የመሓድር ምስ ዝነበረ ህዝባዊ ወያነ ሓርነት ትግራይ ሕወሓት ብዘይ ምቅድዳውን ኣብቲ ክልል ኣብ ልዕሊ ዝነበረ ሓይሊ ምክልኻል እዚ ሰሜን ሓደጋ ኣውሪዶምን ብዝብል ዝኣወጆ ኩናት ብኣሽሓት ዝቁፀሩ ሰባት ሞይቶም ብሚልዮናት ዝቁፀሩ ካብ ኣባየቶም ኣመዛቢሉን ንስደት ኣሳጢሑን ከምኡውን ሚልዮናት ንዓፀቦ ዳሪጉ ይርከብ ከም ጸብጻብ ውድብ ሕቡራት ሃገራት። መላእ ዓለም ዝርከቡ ተወለድቲ ትግራይ ዳያስፖራ ነዚ ቀዳማይ ዓመት ምጅማር ኩናት ትግራይ ንምዝካር ሰላማዊ ሰልፊ በብዝነብሩሎም ከባብታት ኣካይዶም ዝዘከርዎ ኮይኖም ኣብ ኣሜሪካ ዝርከቡ ትግራዎት እውን ኣብ ዋሽንግተን ዲሲ ትማሊ ሐሙስ ካብ ሰዓት 11 ቅድሚ ፋዱስ ጀሚሮም መበገሲኦም ካፒቶል ሂል ብምግባር ናብ USAIDን ሚኒስትር ጉዳያት ወፃእን ብምኻድ እቲ ንሓደ ዓመት ፍታሕ ዘይተረኽቦ ዝበልዎ ኩናት ህዝቢ ትግራይ ብጥሜትን ሓደጋታት ኩናትን ይሳቐ ምህላው ሓቢሮም። እቶም ብባንዴራታት ትግራይ ንዝተፈላለዩ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ምጽናት ዓሌት ፈጺሙን ህዝቢ ብጥሜት ክሳቕ ይገብር ኣሎ ዝብሉ ጭርሖታትን ዝሓዙ ሰልፈኛታት እዚ ትማሊ ዘካይድዎ ሰልፊ መቐጸልታ ናይቲ ዓመት ሙሉእ ከካይድዎ ዝጸንሑ ሰልፊ ምዃኑ ኣባል ኣሰናዳኢት ኮሚቴ እቲ ሰልፊ ዝኾኑ ኣቶ መስፍን ረዳ ይዛረቡ። ሓው ዘይኮነ ኩናት ሓደ ዓመት ሎሚ ዓንቲ መሊእዎ ኣሎ ኖቬምበር 4 ከምዚ ሎሚ ዓሚኡ እቲ ኩናት ተወሊዑ ንዕኡ ኣብቲ ኩናት ሱ ንዝሞቱ የሕዋትናን ቤተሰብናን ኩሎም ንምዝካር ኢና ወፂና ዘለና እና ንዓለም ሕብረተሰብ ከዓ እስካብ ሕጂ ፍትሒ ከምዘይ ተገበረ ትግራዋይ ኣብ ጸልማት 360 ዲግሪ ተኸቢቡ ይመውት ብረትን ብጥሜትን ይመውት ከም ዘሎ ንምዝኽኻርና ኣክሽን ክወስዱ ድምፅና ከነስምዒና ይኹን እምበር ንርእሶም ሓይልታት ትግራይ እናበሉ ዘጽውዑ መንግስቲ ፌደራል ኣሸበርቲ ዝብሎም ሓይልታት ካብ ትግራይ ሰጊሮም ናብ ክልላት ኣምሓራን ዓፋርን መስፈሖም መንግስቲ ድማ ጥሕሰት ሰብኣዊ መሰላት ይፍጽሙ ምህላዎም ይኸስስ። መስተ ንስኻትኩም ተካይድዎ ኣይጻባእ እንዶ ክበል ንዘለዓልኩሎም ሕቶ ካብ ሲያትል ዝመፀ ኣባል እቲ ኣሰናዳኢ ኮሚቴ ናሆም ካሕሳይ ኣብ ህዝብና ክፍጸም ዘይንደልዮ ኣብ ካልእ ህዝቢ ክፍጸም ኣይነፍቀድን ይብል። ከም ህዝቢ ነዚ ዝድገፍ ነዚ ዝቕበል ሕብረተሰባዊ መዋቕር ዘለዎ ሕብረተሰባዊ ተሓሳስባ ዘለዎ ህዝቢ ኣይኮነ ትግራይ ዝውፅእ ኣይኮነን። ኣትዮም ኣብ ኣምሓራ ክልል ዝነብሩ ንጹሃን ዜጋታት ኣምሓራ ይዛረቡ ኣለዉ በብመዓልቱ
إحنا توهلنا يستنجرنا بالعكس سبيهم قتلت يوم رشنت يوم قتلكم بالحكم باكم تجوركم باينا المهندس مسحكم يكون نريهم قاعد يزاربوا لهم إذا ساعات يوم علم لخاوز كون قاعد ساعات آتيهم يزاربهم ناس عزقون زأمون علو يوم علم إحنا راح يكوننا ويدمت ويانا راح يكون تبع تلفزيون ويسيبها تلفزيون راح يكون نكوز إمن نبيتنا قالوا أكلات له لذي نحنا قاعد حرتنا نزق قبل منجستنا نتزيد اللون حرتنا نزيد قبل منجستنا سراويتنا كابزي بزي زوج أصل نزق قبروا يخدم منات أما ناسنت تنيون ناسنت درخبة معرنة فلت وسع فلت قالوا تفلتات وسع يمنا بتقرأوا يتبعوا وترح زي كونس أو عالم زلوا وتسو سكون هزبي ناسنت رهوان معرنة يقبوا إلا نأمن كم هزبي ناس نمتكن نزقة استقلالي إيوان واقع فينا لينا قيمتهم واقع نقبلوا نتنا تبعاس زخيز زلو خوينا سعيبو أبديس أبابان كالوت كتماتاتن إثيوبيا زركبو تقراوت نما أسرتن منقلتعاتن يساطحو مهلاومن بسنك مقراط مربابات مراخبن سقاتاتن كوناتات سدر آخد فلت مزقاما دما هيوان تسفاي تزارب ቤተሰበይ ማዓትኒዮ ኣብ መቐለን ኣብ ኣዲስ ኣበባ ፈሪሖም ካብ ገዛ ላይ ወፁ ስልኪ ክነጋገር ኣይከኣልናይ ምክንያቱም ናይ ኣብይ ኣሕመድ ወታደራት በሪ ብበር እናኸዱ ይኣስሩ ኣለዉ እዮም እና ቤተሰብና ክሻዕ ሕዚ ክነግንዮም ኣይከኣልናን ንእሽተይ ኣሕዋተዮም እኒኦ ንክሻዕ ሕዚ ድምፆም ይስማዕዎም እና እዚታት መስመር ክኽፈት እና ድምፆም ሰሚዕና እኒኦ ዶስ የለዎ ለስ ኣይንፈልጢ እና ክሻዕ ሕዚ 365 መዓልቲ ኮይና እኒኣ خزون تطوين بلي خزون تصدين بلي الشعب تقرأ كل حزبنا أب عدي سبعة كل بطل الوطن كل الشعب فريس لب تطوين بلي خزون تبصنا حفن كم منستر قدات وزاي أمريكا توكلوا جيفري باركر نز توصنوا وكيلات اتصلفي أباف دقة بيت صحفة زراربوهم كوينهم نتخونتات بيت صحفتهم بقرواي كتاتو لخمزلو دحر محبار إثيوبيا بقرن أفريقيا والثاني تهاجر كم مخانان سلام كمت قنددليتهم مخانون كلهم وجنات دما تصابوا تطوابيلهم نبزة خاطو أمريكا صعد مقبارة خمت تقتل يوم حبيرهم لهم كوميشن سبعو مسلات حبرات هاجرات مس كوميشن سبعو مسلات إثيوبيا زكايد وحبرا ومرمرا وصيت اتقرجت بربع علاو أبز قبروا لقوان كم زبلو كلهم تساتفت اتتطابقو قبل على سلاموين سبات زوردو سقاين قتلتن قجلاو معمات دق انستيون عليت مسرز قبر ما أسرتن حويسو تحسات سبعو مسلات مفصامهم أب مرمرو مرققاتو بمحبار قلاتهم تحساتات سبعو مسلات بقبنات كويناتن أنصار سبعو الناس فتصامو وانجلاتن كخصوصو زخلو مخانم لعلويت كوميشنر سبعو مسلات حبرات هاجرات ميشيل باتشلت مقلاتن زذكريوم قدماي مينستر أبي أحمد أبتن قدماي عمت مجمار كوينات كلل تقرأي ملكيتهم بسولو سابزن سمعو مدرة مبقس اتخوينات حوحات نأز سامين دحر متقع مخانو دحر مقلات نزالاتنا أبا عميق كبيرنا إثيوبيا كام بتتان دحنا داقم كتل عليها لهم كاب لعلوت أمرارها حيلتات تقراي حدا زخونو جنرال تقان قبرتن سايب وغنم كاب زين دحرزة تسمم معزب بحالك نقر كم زيهلون حيلتاتهم أفدقتات تقراي كساب زخفتو كينات كم زقصلو مس تلفزيون تقراي بزقبر وقالم للس تزاريبهم أبت زخر قدام عمت مجمار كينات تقراي نهزب أورومو إيرتران سودانن زوكلو تساتفتون ترخيبهم لو من صباحن ون سلامة وسلفتات اتزخري خصالة مخانم تحبيرو اتوم تسلفتي تمال أماسيوم ناب حاولتي سماعتات أمريكا بمخاد بمخنات ات خوينات نز تسوقو شمعة بمبره وعلوم كمبيتوم يا قدميلنا سراف سهاية كورا سمعتي إذا الدمس أمريكايو نابترنيا مدب كهي سلمي كمي قديكم عدمات إذي أب بهلن سنت ببن زتوكر مدب كهي سلمي نلومي مس شويدن بسكايب تراخيب اللخو أبو تدروس أبراهام الله كله تباهلو صواع تكال حتمت مصحفتي زمسرتيو نكتاتل
ቴድሮስ አብርሃም ካብ ሽወደን ጋሻ ድምፂ ኣሜሪካ ምዃንካ ብፍላይ ከዓ ንመደብ ቅሐ ፅልሚ እምኩሉ ዝብል ኣሕታሚ ትካል ከም ተንቀሳቀስ ፈሊጠ ስለዚ ብዛዕባ ክንዛረብ እስከ መጀመርታ ግን ብውልቅኻ ምስ ሕትመትን ፅሑፍን ዘለካ ተመክሮን ተገዳስነትን ንሰማዕቲ ከፍለና ቀነለይ ተወልደ ከምኡን ንመሳርሕትካ ከምኡን ሬድዮ ድምፂ ኣሜሪካ ኣዝየ መስግን ነዚ ዕድመ እዚ ስለ ዘቕረብኩምለይ ኣነ እውን ደስ እንዳበለኒ ኣብዚ ዕድመ ክሳተፍ ምዃነ ይሕብር ቴድሮስ አብርሃም በሃል ከምቲ ዝበልካዮ ኣብ ፅሕፈት ናይ ስነ ፅሑፍ ተማሃራየ ነይረ ኣብ ዩኒቨርሲቲ ኣስመራ ከምኡውን ብድሕሪኡ ከም ጋዜጠኛ ከዓ ሰሪሐ ማለት እዩ ኣብ ጋዜጣ ኤርትራ ፕሮፋይል ኣብ ሚኒስትሪ ዜና ኣብ ኤርትራ ከለኹ ማለት እዩ 2002 ገፅ ከዓኒ ኣብ ዩኒቨርሲቲ ኣስመራ ካብ መምህር ቋንቋ እንግሊዝ ኮይነ ሰሪሐ ነይረ ድሕሪኡ እውን ኣብ ማይነፊ ዓዲ ቀይሕ ከምኡ እንዳበልና ኣብ ክፍሊ ቋንቋታትን ስነ ፅሑፍን ኤርትራ ነዊሕ እዋን ሰሪሐ ማለት እዩ ከምኡውን ኣብ ዝተፈላለዩ ናይ ባህላዊ ንጥፈታት ባህላዊ ጉዳያት ዝካየድ ነበሩ ኣብኡ ንሳተፍ ነይረ ኣብ ማይት ኮሚቴ ፊልም ኤርትራ እውን ኣብኡ ኣባል ኮይነ ሰሪሐ ሓደ 2 ዓመት ዝኸውን ምስ ኣሕተምቲ ሕድሪ እውን ኣብ ኣርታዕ ኮይነ እውን ገለ እዋን ሰሪሐ ነይረ ብድሕሪኡ እውን ትምህርቲ ወፅየ ማለት እዩ ኣብ ኤርትራ ኩሉ ግዜ ኣብ ፅሕፈትን ብፅሕፈት ዝተኣሰሩ ስራሕትን ነዊሕ እዋን ሰሪሐ ማለት እዩ ሕጂ ድማ ዝሓለፉ 2 ዓመት ካብ 2019 ነዚ እምኩሉ ኣሕታም እምኩሉ ዝበሃል ትካል ኣብ ሽወደን መስሪተ ማለት እዩ ተወሰኑ ስራሕት ክነሓትም በቂዕና ኣለና ማለት እዩ ፅቡቅ ቴድሮስ ሃብታም ተመክሮይ ምስ ፅሑፍ ዘለካ ሌላ ይቀኒልና ከምዚ ጌርካ ብንፁር ሰማዕቲ ምድላይካ ኣሕታሚ እምኩሉ ውንን ተንቀሳቀስ ኣለካ ሕጂ ኣብ ሽወደን እምኩሉ ዝብል ስም ካበይ ዝመፀ እዩ ስለምንታይ ከተመሪፁ እምኩሉ ስም ቦታ ኮይኑ ቅድም ቀዳድም ኣብ ከባቢ ኣብ ሰምሃር ዝበሃል ነበረ ኣውረጃ ቀደም ማለት እዩ ካብ ምፅዋዕ 5 ኪሎ ሜትር ውፅእ ኢልካ ነስማር ክትከይድ ከለካ ዝርከብ ቦታ እዩ ብትርጉሙ ንሪኦ ኣለና ብግእዝ ካብ ኩሉ ማለት እዩ ብትግራይ ከዓኒ ኣደ ኩሉ ማለት እዩ እቲ ቦታ ኣብ 19 ክፍለ ዘመን ወይ ድማ 1880ታት ኣትሒዙ ናይ ሚስዮን ስራሓት ዝካየደሉ ነበረ ቦታ እዩ ሽወደናውያን ሚስዮናውያን ኣብኡ ትምህርቲ ከፊቶም ሽዑ እዋን ናይ ባርነት ግዜ እውን እንቀላቀል ስለ ዝነበረ ኣብቲ ግዜ እቲ ገለ ካብቲ ባርነት ነፃ ዝወፁ ሓራስ ዝኾኑ ሰባት ዝዕቀብሉ ትምህርቲ ዝቆስሙሉ ብዙሕ ምርምራዊ ስራሓት እውን ዝካየደሉ ነበረ ቦታ እዩ ብዙሓት መፅሓፍቲ ብቋንቋታት ትግረ ብትግርኛ እውን ተሓቲሙ ክሳብ ብኦሮሞ እውን ንመፅሓፍ ቅዱስ ናብ ኦሮሞ ዝተርጎሙ ሰባት እውን ኣብኡ ተዓቂቦም ኣብኡ ኮይኖም ተማሂሮም ኣብኡ ዝሰልጠኑ ሰባት ነይሮም እቲ ቦታ ብዙሕ ናይ ምርምራዊ ስራሕት ዝካየደሉ ነብስኻ ተማዕብለሉ ከምኡውን ምስ ሓርነትካ ወኒንካ ብነፃ ተብለሉ ከምኡውን ምፍላይ ዘይነበሩ ቦታ ንኣብነት ኣብ ኤርትራ ንመጀመርያ ግዜ ኣብቲ ግዜ እቲ ግዜ ጥልያን ነበረሉ ግዜ ማለት እዩ ካብ ተፈላለዩ ዓሌት ካብ ፃዓዱን ካብ ፀለምትን ብቃል ኪዳን ዝነበሩሉ ቦታ እዩ ስለዚ ምስቲ ትርጉሙን ምስቲ ዝነበሮ ንጥፈታትን ኢልና ማለት እዩ ንዚ መሪፅናዮ ሓንቲ እውን ከይጠቕስኳ ካልእ ዘይደሊ ናይ መጀመርያ ናይ ሕትመት ስራሕት ኣብ ቀርኒ ኣፍሪካ ኣብ ምፅዋዕ ኣብ 1963 ይጀሚሩ እቲ ካልኣይ ናይ ሕትመት ትካል ከዓ በዞም ሚስዮናውያን ሽወደናውያን ኣብ እምኩሉ እዩ ተመስሪቱ እቲ ትካል እቲ እውን ከምኡ እንዳበለ ዳሕራይ ኣብ ኣስመራ ቀፂሉ ኣብ በዓል በለ ዝኸባቢ ነይሩ ናይ መጀመርያ ጋዜጣ እውን ብትግርኛ ዝተሓትመ እውን በታ ኣብኡ ዝነበረት ናይ ሕትመት ትካል ኣሕቲማቶ መልእኽቲ ሰላም ዝበሃል ስለዚ እዚታት ዘጣመረ ታሪክ ስለ ዘለዎ እቲ ቦታ ከምኡውን ሰንደቃዊ ዝኾነ ትርጉም ስለ ዘለዎ ስምዚ መሪፅና ማለት እዩ ዋው ናይ ብሓቂ ዓሚቕ ትርጉም ዘለዎ እዩ ብፍላይ ከዓ ምስ ትካልካ ሕትመት ዝተኣሳሰረ ብቐጥታ ኣብ ሓቂ ዓብ ሰረት ዘለዎ እዩ ክሳብ ሕጂ ከማን ዘይቀደሙካ ካልኦት ኣሕተምቲ ትካላት ትገርም ከውታት ተቐላቂሎም ነይሮም ኣብነት
ተስፋይ ገብረአብ ዝበሃል ጸሓፊ አምሓርኛ ጸሓፊ ትግርኛውን ገለገለ ተተርጎመ ስራሓት ኣለዎ እሱን ከምኡ ታሪክ ዝፈልጦ ኣብቲ መጽሓፉን ኣብ ሓደ መጽሓፉን ጽሒፉ ኣሎ ዛዕባ ታሪክ ናይቲ ቦታ ከምኡ ዝብል ታሽሙ ቢሉ ነይሩ መደባት ገለ ሰሚዐ ነይረ አላውን ክዛረብ ሰሚዐ ኣለኹ ኣብዚ ማሕበራዊ ሚድያታት አጋጣሚ ግን ንሕና ኦሬዲ ጀሚርና ጸኒሕና ቤት ስምቲ ግን ካልኦት ተለቅሑ ተሰርሕሉውን ጽቡቕ ብርሃን ነገር ይውላል ራይ ጀሚርኩም ኣለኹም ማዝ ጀሚርኩም ቴድሮስ እንደገና እስኪ ጽራቢልካ ዓላማታት ናይዚ ኩሉ ኣሕታሚ ትካል ፍላይ ምስ ኣብ ስደት ምህላው ከመይ ተሓሓዝ ከመይ ክትገልጾ ትኽእል ኣቅድም ኣቢልና ከምኡ ዓይነት ትካል ምስ ምጽዋተይ ክንጅምር ተበጋጊስና ኣብ 2015 ከባቢ 16 ደሎ ክሳሳት ጀሚርና ከምኡን ደሎት ጠለባት ገለ ዳህሳሳዊ ዓሚቕ ዘይኮነ ግን ሓፈሻዊ ዝኾነ ዳህሳስ ጌርና ትጠለብ ከም ዘሎ ድሌት ናይ ሓታም ድሌት ክህሉ ከም ዘሎ ድሌት ከም ዘሎ ርኢና ማለት እዩ ገለ ጸሓፍቲ ይሰርሑሞ ግን ስራሕቶም ሙሉ ኣይከውንን ገለ ጸገማት ከም ዘጋጥሞም ርኢና ካብቲ እቲ ስራሕ ምክንዋን እቲ ናይ ጽሕፈት ስራሕን ናይቲ ናይ ቅድሚ ሕትመት ዝግበር ምትላዋት ናይቲ መጽሓፍ ብዙሕ ዝገሙ ርኢና ከምኡውን ኣብ ሕትመት እውን ገለ ጸገማት ረኺብና ማለት እዩ ስለዚ ካብኡ ተበጊሰ ብሓንሳብ ክንገብሮ ይከኣልና ምስ ስራሕ ቦታ ምስቶም ብጾተይ ገሌም ኣብ ኖርዌይ ገሌም ኣብ ጀርመን ገለ ስለዝነበሩ ብሓንሳብ ክንገብሮ ይከኣልናን ባዕለይ ተበጊሰ ማለት እዩ ኣብ 2018 ተጀሚሩ እቲ ተመዝጊቡ ከም ትካል ኣብ ሽወደን ኣብ 2019 ከዓ ናይ መጀመርያ ስራሕና ብሰለስተ መጽሓፍቲ ጀሚርና ሕቲምና እቲ ዕላማ ከምቲ ንፈልጦ ኣብዚ ኸድካ ኣሕና እንዳዓበናሉ ማለት እዩ ዝዓበናሉ ግዜ ኤርትራ ብዙሕ ዘይተነግረ ታሪክ ከም ዘለዋ ኢና ንፈልጥ ከምኡውን ብዘይካ እቲ ታሪክ ድሕሪኡ እውን ብዙሓት መንእሰያት ካብ ኤርትራ ይወፁ ኣለው ናቶም ታሪክ ኣሎ ኣብቲ ጉዕዞ ዘጋጥሞም ከምኡውን ብሰንኪ እቲ ጉዕዞ ዝገጥሞም ሽግራት ስለ ዘሎ መውፅኢ ትንፋስ መተንፈሲ ክኾኖም ክእል እውን ኢልና ሰናሓስብ ታሽሞ ይጅመር ከም ዘለዎ ተበጊስና ማለት እዩ ስራሕ እቲ ዕላማ ሓደ ኣብዚ ቦታ ኣብዚ ዓዲ እቲ ናትካ ቋንቋ እቲ ባህላዊ ውርሻኻ ተማዕብለሉ ዕድላት ኣሎ እቲ ጸጋታት ዘሎ እሱን ክትጥቀመሉ ስለንደሊ ብዓብዪ ከዓ እቲ ናጽነትካ ሓሳብካ ብናጻ ናይ ምግላጽ መሰል እውን ስለ ዘሎ ኣብቲ ዓድና ቁሩብ ንብዙሓት ተነፊጉ ዝነበረ ስለ ዝኾነ ኣብዚ ክንጥቀመሉ ከም ንኽእል ስለ ዘረጋገጽና እዚ ስራሕ ጀሚርና ማለት እዩ ብዓብዩ ግን እቲ ስራሕ ሓደ ብኳሊቲ ጽቡቕ ዝኾነ ስራሕ ንኽነፍሪ ኣብቲ ኣካላዊ ወይ ከዓ ፊዚካል ናይቲ ትሕዝቶን ኣብቲ ስነ ጽሑፋዊ መዳዩን እውን ብሉፅ ዝኾነ ስራሕ ንኽነፍሪ እዩ እቲ ዕላማና ብመሰረት ከዓ ንቕፅል ኣለና ማለት እዩ ጽቡቕ ሕራይ ከም ዝበልካዮ ናብቲ ጽፈትን ብቕዓትን ጽንሒልና ክንምለስ ኢና ቅድሚኡ ግን ምናልባት ምስቲ ምስ ከፈትካዮ ምስ ከፈትኩሞ እዚ ትካል እምኩሉ ኣሕታሚ ትካል እቲ ግብረ መልሲ ከመይ ኣሎ እቲ ነቲ ሰብ ነቲ ብፍላይ ኣብ ደገ ዘሎ ሕብረተሰብ ንምዕጋብ እንታይ ተረዲእኩም ምናልባት እውን ምስ ተሓሒዝካ ዛጊት ክንደይ ዝኾኑ መጻሕፍቲ ኣሕቲምኩም ኣለኹም ምስ ዝተሓሓዝ ንምባል እዩ ያ እቲ ጠለብ ብዙሕ ኣሎ ብዙሓት ጸሓፍቲ ከሕትሙ ይደልዮም ብመገድና ክሳብ ዓቕምና እውን ድሩ ስለ ዝኾነ ንኩሉ ክነዕግቦ ኣይንኽእልን እቲ ዝመፀና ጠለባት ገሊኡ ከምቲ ንደልዮ ብቕዓት እውን ስለ ዘይብሉ ዘይንቕበሎ ኣሎ ግን ብዙሕ ጠለብ ኣሎ ካሕትም ዝደሊ ብመገድና ማለት እዩ ኣብቲ ኣንባቢ ከዓኒ ቀስ እንዳበለ ዘገምታዊ ዝኾነ እዩ እቲ ታሽሙ እቲ ምዕባለታት በር ብዙሕ ሰብን ተላሊናስ ካባና ድገዝእ ብዙሕ ኣሎ ስለዚ ክሳብ ሕጂ ኣብ 2019 መጽሓፍቲ ሕቲምና ኣብ 2029 ሕጂውን ከባቢ 6-7 ዝኾነ ኣብ ሕትመት ኣለዋ ኣብ ዝመጽእ ዘሎ ወርሒ ወፃ ተደማሚሩ ክሳብ 23 ዝኾነ መጽሓፍቲ ጌርና ኣለና ኣብዚ 2 ዓመት ማለት እዩ እቲ ጠለብ ደሓን ኣሎ ካብ ግዜ ናብ ግዜ እንዳተቐያየረ እንዳወሰኸ ይኸይድ ኣሎ ጠለብ ኣሎ ስለዚ ዘገምታዊ ዝኾነ ምዕባለ እውን ንሪኦ ኣለና ማለት እዩ
ካብ ተፈላለዩ ቦታታት ኣብ ዓለም ጽቡቕ ሕጂ ምስቲ ምትሕግጋዝ ዝበልካዮ ዝተሓሓዝ ንሓበሬታ ክኸውን ብሕጂ ንፅሑፍን ወላ ፅሒፎም ኮፍ ኢሎም ዘለውን ጽቡቕ ሓበሬታ ንክንህቦም ጸሓፍቲ ብኸመይ መጻሕፍቶም ናባኹም ዘብፅሕዎ ብኸመይ ትሰርሑ እዞም ኤዲተራት ወይ ከዓ ኣርታዕቲ ዝበሃሉ ኣለኹም ዶ ኣንበብቲ ሕጂ ብሳኻ ምስ ሓደ ሰብ ንዛረባ ኣለና ግን ምናልባት ንስኻ ሰርሑ እውን ክህልው ስለዝኽእሉ ኣብዚ ብቋሚ ኮፍ ኢልና ክንሰርሕ ክልተ ኣለና ኣነ በዓልቲ ቤተይ ናይ ዲዛይን ነገር ካብ ቀደማት ዝሰርሖ ስለነበረት እሱ ተካወነ ወያ ኣብቲ ናይ ኣርታዕቲ ኣለው መብዛሕትኡ ግዜ እንታይ ንገብር ከምዚ ቆምቲ ቁፅራት ምሳና ኣይኮነ ግን ነዊሕ ዓመታት ኣብቲ ስራሕቲ ዝሰርሑ መሳርሕትና ዝነበሩ ሕጂ እውን ኣለው ንዕኦም ነካፍሎት ስርዓት በብወገኖም ከዓ እቲ ኣንቢቦም ኣብቲ ታሽሙን ተሓጋገዙን ኣብቲ ምውሳን ማለት እዛ ስራሕ እዚኣ ንሰርሓ ኣብ ምባል እጂ ቀዳማይ ሓደ ጸሓፊ ድገብራ እንታይ ሓንቲ ሳምፕል ሰደልና ሓንቲ ቻፕተር ወይ ከዓ ሓንቲ ምዕራፍ ከምኡን ሲኖፕሲስ ወይ ከዓ ጽማቕ ትሕዝቶ ናይቲ ስራሕ ሰደልና ካብኡ ተበጊስና ድሕርቲ ጽማቕ ትሕዝቶ ፈቲናዮም ወሃእቲ ኣጸሓፉ ኣብቲ ቀዳማይ ምዕራፍን ፈቲናዮ እታ ምልእቲ ስራሕ እውን ክንሰርሓ ከም ንደሊ ንሕብሮሞ ድሕራይ ውዕል ንኣቱ ድሕሪኡ ኣብቲ ናይ ኣርትዖት ስራሕ ንኣቱ እጂ ኣብቲ ቀዳማይ ክልተ ሰብ ንሪኦ እቲ መጀመርያ ድመፀ ጽሑፍ ሽዒና ንወስን ክልተ ሰብ ተመሳሳሊ ሕቶ ተመሳሳሊ ርእይቶም ዝህልወና ናብቲ ስራሕ ንኣቱ ክልቴና ምስ ዘይንሰዓ ሳሳይ ሰብ ወሲኽና ከዓ ንሪኣ እንደገና ሽዑ ድሕሪ ተቐበልናያ ንብሎ ወይ ተቐበልናያ ናብቲ ደራሲ ናብቲ ስራሕ ንኣቱ ስራሕ ከዓ ድሕሪ ትውዕል ምፍፃምና ኣብቲ ናይ ኣርትዖት ስራሕ ንኣቱ ናይ ኣርትዖት ስራሕ ከዓ ሓደ ብሓላፍነት ወሲዱ እንታ ስራሕ ስጋዕ መፅሓፍ መፈፀምታ የብፅሓ ድሕሪኡ ከዓኒ እቲ ኮፒ ኤዲቲንግ ዝበሃል ስራሓት ነካይድ ማለት እዩ እቲ ናይ ትግርኛ ፊደላት ብፍላይ ንዑ ድሕግዘካ ኣውቶማቲክ ዝኾነ ከም ወርድ ፕሮሰሰር ስለዘየለ ብኢድና ኢና ንሰርሖ ስለዚ ብዙሕ ግዜ ይወስድ ክቡራት ተኸታተልቲ ቅሒ ጽልሚ ምስ ቴድሮስ ኣብርሃም መስራቲ ኣሕታሚ ትካል እምኩሉ ካብ ሽወደን ኢና ክንዕልል ጸኒሕና ናይዚ መቐጸልታ ዝመጽእ ዓርቢ ክንምለሶ ኢና ነቶም ብኢንተርነት ትከታተሉና ግን ሙሉእ ቃለ መጠይቕ ኣብ ገጽ ሓበሬታ ቪኦኤ ተለጢፉሎ ብምሉእ ክሰምዕዎ ትኽእሉ ኢኹም ኩራ ሰማዕቲ ቁሩብ ግዜ ኣለና ምስ ኣማኒኤል ወልደጋብር መሙና ኣስመራይ እንተበልና ቁሩብ دقائق الله أنا مسلني مامونا أسمرايلكي نافيكي سمعين الترايون تلبي تملأ فللاي كمي كتصاور ما في غيركي تخايلي درو أفقانيكي زقهر أميني عدو أنا لبيك يكسني ضعيسكي يغني لنا أمانيال ممنا كم خبرات سمعتنا بأرين فانوكم لنا قدام سنبت يرخبنا ولد جبريل عندنا ولكم شد حكيت كني بزعبا حلواتي كنت يقاطع ما بهوتي حتى ذكرى أسمرا أبحوفا اتصبر لخو ختمتي بتسفى